ራይ እስከ ብሽምካ ጀምረለይ ሞ ብዛዕባ ኣፍሪካን ኣድቨኬሲ ኔትወርክ እውን እንታይ ምዃኑ እንታይ ከም ትገብሩ ግለፀለይ። ራይ ስመይ ዮሃንስ ትኩ ይትባርክ ይበሃል። ኣብዚ ናይ ኣፍሪካን ኣድቨኬሲ ኔትወርክ ኣብዚ የሰርሕ ማለት እዩ። ከም ኣክረዲትድ ሪፕሬዘንታቲቭ ወይ ከዓ ከም ናይ ኢሚግሬሽን ስራሕ ማለት እዩ ኢሚግሬሽን ስራሕ ይሰርሕ ኣብዚ ማለት እዩ። ሕጂ እዚ ኦርጋናይዜሽን ንሕና እንታይ እዩ ቀንዲ ማለት እዩ ንኣፍሪቃውያን ከምኡ ውን ነዞም ካሪቢያን ሃገራት ማለት እዩ ካብኡ ዝመፁ ስደተኛታት ንዕኦም ኢና ናይ ኢሚግሬሽን ኣገልግሎት ንህብ። ሕጂ ብኸመይ ትህብዎ ዝያዳ እቲ ኣገልግሎት ብንጹር ማለት እንታይ እዩ ብኸመይ ዓይነት ዓቕምታት ኢኹም እቲ ኣገልግሎት ትህብዎ ማለት ሲ ብቶም እቲ እትስብዎ ሰርቪስ ብትኽክል ዝያዳ ክልፅቀያ ዲኻ ግን ብዙሕ ዓይነት ፀገማት ዘለዎ ኣብቲ ውሽጢ ናይ ኢሚግሬሽን ስለዚ ቁረብ ሓደ ክልተ ዝውክልካ ክትገልፆ ትኽእል እንታይ እዩ? እወ ሕጂ እቲ ኢሚግሬሽን ሰፊሕ እንድዩ መሰረቱ ካብ ኣሳይለም ጀሚርካ ክሳብቲ ዝተሓተ ማለት ናይ ግሪን ካርድ ድዩ ናይ ወርክ ፐርሚት ድዩ ናይ ሲቲዘንሽፕ ድዩ እዚ ኩሉ ኣብ ኢሚግሬሽን ካብ ኢሚግሬሽን ዝድለ ስራሓት ኢና ንሰርሕ ማለት እዩ። ሕጂ ካልእ እውን ኣውትሪች እውን ንገብር ኢና ኣብቲ ኮሚኒቲ ከይድናስ ብዛዕባ እቲ ናይ ኢሚግሬሽን ሕጊ ማለት እዩ። ብፍላይ ምዚ ሕጂ ዘሎ ግዜያት ዝቀየር ዘሎ ናይ ኢሚግሬሽን ሕጊ ማለት እዩ እንታይ ይመስል ነቲ ኮሚኒቲ ኣፍሪካውያን ከምኡ ውን ማለት ነዞም ካሪባን ሃገራት ማለት እዩ ካብኡ ዝመፁ ስደተኛታት ንዕኦም ከዓ እዚ ሰርቪስ ዝንህብ ማለት እዩ። ብዝርዝር ተደሊኻ ንኣብነት ኣሳይለም ኣሎ ኣሳይለም ዕቁባ ክሓቱ ዝመፁ ኣብዚ ንሕና ንሕግዞም ማለት እዩ። ወይ ከዓ ብቦርደር ኣትዮም ኣብ ቤት ማእሰርቲ ዝተኣሰሩ ዕቁባ ሓተቲ ማለት እዩ ሜክሲኮ ዝኣትዉ ምሻ ኣለዉ ንዕኦም ከዓ ሓንቲ ኣብዚ ዲፈንሲቭ ለዌራ ኣለትና ጠበቃ ማለት እዩ ንሳ ተኸታቲላ ኣብ ቤት ፍርዲ እንዳቅረበት ትሕግዞም ማለት እዩ። ንሕና ከዓ ኣሳይለም ክሓቱ ዝመፁ ወይ ብቪዚት ኢሎም መፁ ናብዚ ዓዲ ሞ ክዛውሩ ኢሎም መፁ ዳሕራይ ዕቁባ ይሓቱ ብዙ ዕቁባ ክሓቱ ከለዉ ንሕና ሕጂ ብዙ ኣዳሊና ንዕኦም ሒዝና ናብ ኢሚግሬሽን ከድና እቲ ኣሳይለም ክርዋሃብኩም ዘለዎም ንገብር ማለት እዩ። ካብኡ ሓሊፉ ዜግነት ክገብሩ ዝደለዩ ስድራ ቤቶም ከምፁ ዝደልዩ ግሪን ካርድ ክገብሩ ዝደለዩ ካልእ ካልእ እዚ ጠቕላላ ማለት እዩ ናይ ኢሚግሬሽን ዘድሊ ኩሉ ነገራት ዕድመ ወይ ካልእ ዝኾነ ነገር ኣብቲ ኢሚግሬሽን ዘጋጥም ናይ ወረቐት ምቅያር ዝገለ ኩሉ እዚ ንገብሮ ማለት እዩ። እቲ ምቅያር ዝበልካ ሕጂ ንሱ ዩ ክሓስብ ፀኒሐ ብፍላይ ኣብቲ ሕግታት ይቃየር እዩ ብፍላይ ኣብ ዝተፈላለየ መምሕዳራት ናይ መንግስቲ ኣሜሪካ ይቃየር ሕግታት እሞ ከመይ ንምስኡ ከመይ ነቲ ሰብ ከመይ ትረድኡ? ኦ ሕጂ ዝያዳ ነዚ እንታይ ኢና ንገብር ነቲ ሰብ ምእንትን ክርድኦ ማለት እዩ ኣውትሪች ንገብር። ኣውትሪች ከዓ እንታይ ንገብር ኣብ መብዛሕትኡ ግዜ ሕጂ ፀቂጥና ንኸዶ ቤተክርስትያናት ማለት እዩ ኣብቲ ቤተክርስትያናት ምስቶም ፓስተርስ ወይ ከዓ ምስቶም ካህናት ቆፀራ ሒዝና ነቲ ሰብኣዊ ኮይድና ብዛዕባ ዝቀየር ዘሎ ሕጊ ናይ ኢሚግሬሽን ማለት እዩ እዝን እዝን ተቐይሩሎ እዝን እዝን ወሲኹሎ እዝን እዝን ጎዲሉሎ ከምዚ ክትገብሩ ኣለኩም እንዳበልና ንተኣሽሙ ንገብሮም ማለት እዩ ኣዌርነስ ንፈጥረሎም ወይ ከዓ